ሓንደበት መገሻ አደይ ኢንጂነር ስመኘው ተሰው ካው ኸንታይ ብድሕሪኡ እንታይ መወዳዕቱ እንታይ ዕላሙኡ እንታይ ኽርከብ አበይት መኽሰብ እንታይ ከይሎምቶም ብሔር ብሔረሰብ እንታይ ኢሎምቶም ሰዋና ኢንጂነር ምስጠለመና ስማ ዓባ ኢንጂነር ወየ ጊዜ መደመር ንምንታይ ኢኻትቕነስ ምኽንያቱ ንገረና ንዓተ መለስ ወይስ ክተውጕዒልካ ነቲ ሓደራ ዝሃበካ መለስ እንታይ ምኽንያቱ ሕራይ እንታይ ይንብሎ ነባይ እንታይ ኢልና ኽንነግሮ አንታ በዓል ድሕሮ ብኻሊእ ኸይሰምዖ እንታይ ኢልና ኽነርድኦ በቃ ትዕግሥቲ ተጸንቂቑ እንታይ ክንብሎ ነባይ እንተናፊቑ ኣታ በዓል ሕድሪ ንዓባ ጕየለይቲ ምስ ቀትሪ ንዓባ ጐብኒ ንዓባ ጋሽካ ሰኒ ቅንዕ እንደበል በይዛኻ ንእሽተይ ዕርፍ ጽርግርገብሎ ጭሕምኻ ንእሽተይ ብርክኻ ዕጸፍ ተጻወት ምስ ደቅኻ ኣታ ዅሉ ጊዜ ጕያ ዅሉ ጊዜ ጕዕዞ ዅሉ ጊዜ ስራሕ ዅሉ ጊዜ ምህዞ ኣፍቲ በረኻ ኣፍቲ ሩዋ ኣባይ ዘይተሰዋእኻ ሳብ ማእኸል ከተማ በዳባባይ ኣታ እንታ ኣዩ ብልሓቱ ኣታ እንታ ኣዩ መስዋእቱ ኣታ እንታ ኣዩ መዓቱ ኣታ ኢንጂነር ንዓማ ኸምዙይ ግበር እንታ ኣዩ ናብ መስዋእቲ ጕያ ጕያ ናበይኻ ተሸኪምካ ዝዅሉ ሞያ ካብ ሞያኻ ሕዝባዊ ውግንናኻ ካብ ሕዝባዊ ውግንናኻ ጽንዓት ሕድርኻ ባህሊ ስራሕኻ ካብ ጽንዓትካ ናይ ይከኣል መንፈስካ ኵሉ ጠቕሊሉ ዝሃበካ ሕዝ ደኣሞ ንምንታይ ጠለምካ ሞት ዘይትሽነፍ ዘይትሕለፍ ድያ ኾይናትካ አንታ ኢንጂነር ንዓማ ኸምዙይ ግበር ስምዐኒ እሞ ከምቲ ዝጀመርካዮ ባዛዝ እሞ እቲ ዝተረፈ ስራሕኻ ንመን ኢልካዮ ኣጀኻ ተስእን ዓመላ እዮ ንዓጕየ ከም ኣመልካ ዕየ ታይ ሓንደበት መገሻ ነውሪ ወዮ በዓል ሕድሪ ወዮ በዓል ሕዝባዊ ፍቕሪ ወዮ ጽንዓት ወዮ ብቕዓት ወዮ ሕዝባውነት ወዮ ውፍይነት ብቕጽበት ጠፊኡ ጅግና ብዘይ ሰዓቱ ተሰዊኡ ጅግና ኣደባባይ ተደፊኡ ወዮ ሃርበኛ ወዮ ትዕግሥተኛ ተሰዊሩ ብድንገት መገሻ እማ ዓደይ ሕዚ ደይ ሒሻ ኣይኮም እነይሩ ቲ መንገዲ እናሃረፈትካ ዓዲ መት ወሲዳትካ ብግዲ ኣጀኻ ቶም ቀተልትኻ ክቐርቡ እዮም ናብ ፍርዲ ብጋዜጠኛ ዓወት ወዳጅ ተሰተው